ኤርትራዊ ተቐዳዳማይ ቤልጅማዊት ክለብ ኢንተር ማርቸ ዋንቲ ቢንያም ግርማይ ሕጂ እውን ኣብ ቱር ደ ፍራንስ ንኻልኣይ ግዜኡ ናይ መድረኽ ዓወት ብምምዝጋብ ሓድሽ ታሪኽ ሰኒዱ። ሎሚ ዝተኻየደ ሻምናይ መድረኽ ቱር ደ ፍራንስ ሓያለ ሓፀርቲ ዓቐበታት ዝነበሮ 183.4 ኪሎ ሜትር ዝሸፈነ መድረኽ ዝነበረ ኮይኑ ብቕፅበታዊ ውድድር ክውዳእ ከም ዝኽእል ድማ ኣቐዲሙ ግምት ተገይሩሉ ነይሩ እዩ። እቲ ኣብ ናይ ሎሚ ዓመት ቱር ደ ፍራንስ ብፍሉይ ደሚቑ ዘሎ ኤርትራዊ ቢንያም ግርማይ ብዘእምን ብቕዓት ንዕኡን ንጋንትኡን ንሃገሩን ንኻልኣይ ግዜ ናይ መድረኽ ዓወት ድማ ከመዝግብ ክኢሉ ኣሎ። ቢንያም ግርማይ ኣብ ቅፅበታዊ ውድድር ነዚ ዓወት ዘመዝገበ ንከም ፍሉጣት ናይ ቅፅበታዊ ውድድር ተወዳደርቲ ዝኾኑ ተቐዳዳማይ ጋንታ ኣልፒቺን ያስፐር ፊሊፕሰንን ኣርኖልድ ዲልን በሊጹ እዩ። ቢንያም ግርማይ ኣብዛ መድረኽ ብሓፈሻ ኣብ ቀጠልያ ማልያ 67 ነጥቢ ብምርካብ ነቲ ትማሊ ኣዋህሊልዎ ዝሓደረ 149 ነጥቢ ናብ 216 ክብ ብምባል ንቀጠልያ ማልያ ብገፊሕ ፍልልይ ኣውሒስዎ ኣሎ። በዚ ድማ ቢንያም ግርማይ ቱር ደ ፍራንስ ጌና ከይተወድአ እንከሎ ነታ ቀጠልያ ማልያ ሙሉእ ብምሉእ ክዕወተላ ዘለዎ ተኽእሎ መሊሱ ኣክፊሕዎ ኣሎ። ኣብ መበል 60 ኪሎ ሜትር ኣብ ዝነበረት ነጥቢ እተውህብ ሕንጻጽ እቲ ኣቐዲሙ ሃዲሙ ዝወዓለ ጆናስ ኣብርሃምሰን ቀዳማይ ኮይኑ ብምእታው 20 ነጥቢ ክወስድ እንከሎ ኣብ ዓባይ ጉጅለ ኣብ ዝተገብረ ቅፅበታዊ ውድድር ቢንያም ንኹሎም ብምርታዕ ሕንጻጽ ረጊጹ ነቲ ንኻልኣይ ዝኣተወ ዝወሃብ 17 ነጥቢ ብምሕፋስ ነቲ ዝጸንሖ 149 ነጥቢ ናብ 166 ነጥቢ ክብ ኣቢልዎ እዩ ነይሩ። ኣብ መወዳእታ ድማ ቀዳማይ ብምውጻእ ተወሰኽቲ 50 ነጥቢ ወሲዱ ኣብ ቀጠልያ ማልያ ብድምር ብ216 ነጥቢ ኣብ ቅድሚት ተቐሚጡ ይርከብ። ኣብ ቱር ደ ፍራንስ 2024 ክሳብ ሕጂ ኣብ ዝተኻየደ መድረኻት ከም ቢንያም ግርማይ ገይሩ ዘደመቐ ተቐዳዳማይ የለን እንተበልካ ምግናን ኣይኮነን። ኣብ ሳልሳይ መድረኽ ቀዳማይ ብምውጻእ ኣብ ታሪኽ ቱር ደ ፍራንስ ቀዳማይ ናይ መድረኽ ዓወት ዘመዝገበ ጸሊም ኣፍሪቃዊ ክኸውን እንከሎ ኣብ ሻድሻይ መድረኽ እውን ካልኣይ ብምውጻእ ቀሊል ዘይበሃል ዓወት ድሕሪ ምምዝጋብ እንሆ ነቲ ባዕሉ ኣመዝጊብዎ ዝጸንሐ ክብረ ወሰን ባዕሉ ብምምሕያሽ ኣብ ሻምናይ መድረኽ እውን ታሪኽ ዝሰርሓሉ ናይ መድረኽ ዓወት ኣመዝጊቡ ኣሎ። በዚ ድማ ቢንያም ግርማይ እቲ ንመጀመርታ እዋን ናይ መድረኽ ዓወት ዘመዝገበ ጸሊም ኣፍሪቃዊ ይበሃል ከም ዘይጸንሐ እቲ ንመጀመርታ እዋን ክልተ ናይ መድረኽ ዓወት ዘመዝገበ ጸሊም ኣፍሪቃዊ ዝብል ክብሪ ረኺቡ ኣሎ። ክሳብ ሕጂ ኣብ ዘሎ ሓፈሻዊ ውጽኢት ቱር ደ ፍራንስ ብጫ ማልያ ኣብ ዝባን ፖጋቻ ዘላ ኮይና ጆናስ ኣብርሃምሰን ከኣ ንማልያ ኣንበሳ ዓቐበት ሒዝዋ ኣሎ። ኣብ ቀጠልያ ማልያ እቲ ሎሚ ካልኣይ ኮይኑ ዝኣተወ ያስፐር ፊሊፕሰን ካብ ቢንያም ብ88 ነጥቢ ድሒሩ ብ128 ነጥቢ ካልኣይ ይስዕቦ ኣሎ። ወዲ 24 ዓመት ቢንያም ግርማይ ኣብ ታሪኽ ቅድም ብሽክለታ ኣፍሪቃ ሓያለ ቅድሚ ሕጂ ተበጺሖም ዘይፈልጡ ዓወታት ብሽሙ ከመዝግብ ዝኸኣለ ኣመና ሓያል ተቐዳዳማይ ምዃኑ ድማ ኣመስኪሩ ኣሎ። ከም ዝፍለጥ ቢንያም ግርማይ ቅድሚ ሕጂ ኣብ ጂሮ ዲ ኢታሊ ዓወት ኣብ ዘመዝገበሉ እዋን ንመጀመርታ እዋን ናይ ግራንድ ቱር ዓወት ዘመዝገበ ጸሊም ኣፍሪቃዊ ዝብል ክብሪ ረኺቡ ዝነበረ ኮይኑ ኣብ 2022 ድማ ኣብ ክላሲክ ውድድር ኸንቲ ቬቨልኸም ቀዳማይ ብምውጻእ ናይ መጀመርታ ተዓዋቲ ዝኾነ ኣፍሪቃዊ ተቐዳዳማይ ኮይኑ ነይሩ። ብኣዳለውቲ ትሮፒካለ ኣሚሳ ቦንጎ ንተኸታተልቲ 3 ዓመታት ዝበለጸ ተቐዳዳማይ ኣፍሪቃ ዝተሰምየ እንኮ ኣፍሪቃዊ ተቐዳዳማይ እውን እዩ። ቢንያም ግርማይ ዘይከም ብዙሓት ኣብ ዓቐበት ኣመና ሓያላት ዝኾኑ ኤርትራውያን ተቐዳደምቲ ኣብ ጎላጉል ዝበዝሑን ንእሽተይ ዓቐበት ዘለዎን መወዳደሪ ቦታ ናይ ምዕዋት ልዑል ክእለት ዘለዎ ተቐዳዳማይ እዩ። እዚ ሎሚ ዓመት ዘመዝግቦ ዘሎ ዓወት ድማ ንኤርትራ፣ ንጋንቱ ኢንተር ማርቸ ከምኡ ድማ ንኣፍሪቃ ኣብ ቱር ደ ፍራንስ ካልኣይ ናይ መድረኽ ዓወት ኮይኑ ተመዝጊቡ ብውልቁ ድማ ታሪኽ ሰሪሑ ኣሎ። ውድብ ሕቡራት ሃገራት ነቲ ብቻይና ዝተበገሰ ምዕባይ ኣህጉራዊ ምትሕግጋዝ ኣብ ህንጸት ዓቕሚ ኣርቲፊሻል ኢንተሊጀንስ ወይ ሰብ ሰርሖ ብልሒ ዝብል ዛዕባ ናይ ድምፂ መስርሕ ብምግባር ነቲ ብቻይና ዝቐረበ እማመ ሙሉእ ብምሉእ ኣጽዲቕዎ ምህላው ተገሊጹ። እቲ እማመ ኣብ ውድብ ሕቡራት ሃገራት ኣብ ዝቐረበሉ እዋን ልዕሊ 140 ኣባል ሃገራት ናይቲ ውድብ ነቲ ውሳነ ብሓባር ክድግፍኦ እንከለዋ፣ እተን ዝተረፋ ድማ ድምፀን ካብ ምሃብ ዝተቆጠባን ዝተቃወማን እየን ነይረን። ኣብዚ ድምፂ ናይ ምሃብ መስርሕ ኤርትራ ነቲ ቻይና ዘቕረበቶ እማመ ሙሉእ ብምሉእ ደገፋ ከም እትገልጽ ብድምፃ እያ ኣረጋጊጻቶ። ቻይና ድማ ብመንገዲ ኣብ ኤርትራ ዝርከብ ኤምባሲኣ ነቲ ኤርትራ ዝገበረቶ ደገፍ ኣመስጊና ኣላ። መንጎ ኤርትራን ቻይናን ኣብዚ ዝሓለፈ ቀረባ ዓመታት ዘሎ ምሕዝነት እናዓበየ ዝመጸ ኮይኑ፣ ኣብዚ እዋን ከኣ ካብ ቻይና ብርክት ዝበሉ ጉጅለ ሓካይም ኣብ ኤርትራ ሕክምናዊ ሓገዛት እንዳሃቡ ከም ዝርከቡ ይፍለጥ። ብጀካ እዚ እውን ኣብ ኤርትራ ዝርከብ ኤምባሲ ቻይና ነቲ ቢንያም ግርማይ ኣብ ቱር ደ ፍራንስ ዘመዝገቦ ዓወታት ዘሐጉስ እዩ ብምባል እንቋዕ ሓጎሰኩም ክብል እንከሎ፣ ንኤርትራውያን መሓዙትና ድማ በዚ ዓወት ኣብ ሓጎሶም ንካፈል ብምባል እዩ ናይ እንቋዕ ሓጎሰኩም መልእኽቲ ዝሰደደ። ሕቡራት መንግስታት ኣሜሪካ ቅድሚ ሕጂ ካብ ሩስያ ዝዓደገቶ ብዝሒ ዩራንዩም ብዝሓለፈ መንገዲ ኣብዚ እዋን ኣብ ልዕሊ ሩስያ እገዳ ተነቢሩ እንከሎ፣ ካብ ሩስያ ዋጋ 987 ሚልዮን ዶላር ዝተመሓየሸ ዩራንዩም ምዕዳጋ ሚኒስተር ዜና ኤርትራ የማነ ገብረመስቀል፣ ሕብረት ኤውሮጳን ኣሜሪካን ኣብ ልዕሊ ሩስያ እገዳ ኣንቢረን ንኻልኦት ሃገራት ነቲ እገዳ ከኽብራ እንዳገደዳ እንከለዋ፣ ንባዕለን ግን ንሃገራዊ ጸጥተአን ዘገድስ ፍርያት ይዕድጋ ምህላወን ድርብ መለክዒታተን ዘርኢ ክብል ነቒፉ። ብመሰረት እቲ ሚኒስተር ዜና ኤርትራ የማነ ገብረመስቀል ኣብ ትዊተር ዘርጊሕዎ ዘሎ ካልእ ናይ ትዊተር ሕሳብ ዘርግሖ ሓበሬታ፣ ኣሜሪካ ኣብ ወርሒ 5 ጥራይ ካብ ሩስያ ዋጋ 209.5 ሚልዮን ዩራንዩም ከም ዝዓደገት፣ ብድሕሪኡ እውን ኣብ ሰለስተ እዋናት ዋጋ 91.1 ሚልዮን ዶላር፣ ዋጋ 209.5 ሚልዮን ዶላር፣ ዋጋ 245.9 ሚልዮን ዶላር ዩራንዩም ከም ዝዓደገትን፣ ብሓፈሻ ኸኣ ኣሜሪካ ዋጋ 987 ሚልዮን ዶላር ዝተመሓየሸ ዩራንዩም ካብ ሩስያ ከም ዝዓደገት፣ እዚ ድማ ድሕሪ 2015 እቲ ዝበዝሐ ኣሜሪካ ካብ ሩስያ ዝዓደገቶ ዩራንዩም ምዃኑ እዩ ዝጠቅስ። ነዚ ኸኣ ሚኒስተር ዜና ኤርትራ የማነ ገብረመስቀል፣ ኣሜሪካን ሕብረት ኤውሮጳን ንኻልኦት ሃገራት ኣብ ልዕሊ ሩስያ ዝተነብረ እገዳ ከኽብራ እንዳጸውዓ እንከለዋ፣ ንባዕለን ግን ንሃገራዊ ጸጥተአን ፍርያት ምዕዳገን ድርብ መለክዒ ብምባል ገሊጽዎ ኣሎ። ብዛዕባ እዚ ሩስያ ናብ ኣሜሪካ ብብዝሒ ሸይጣቶ ዝበሃል ዘሎ ዩራንዩም ብዝምልከት፣ ብወገን ሩስያ ይኹን ኣሜሪካ ብዕላዊ መንገዲ ዝወጸ ሓበሬታ እኳ እንተዘየለ፣ ነዚ ዝገልጽ ጸብጻባት ግን ኣብ ብርክት ዝበላ ማዕከናት ዜና ተዘርጊሑ እዩ። ሃገረ ግብጺ ካብ ጽላት ቱሪዝም ኣብ ዝሓለፈ መንፈቕ ኣስታት 6.6 ቢልዮን ዶላር ኣታዊ ከም ዝረኸበት ሚኒስትሪ ንግዲ እታ ሃገር ገሊጹ። ኣብዘን ዝሓለፋ ሽዱሽተ ኣዋርሕ ጥራይ ናብ ግብጺ ኣስታት 7.1 ሚልዮን በጻሕቲ ከም ዝኣተዉ እዩ እቲ ሚኒስትሪ ብተወሳኺ ዝሕብር። ግብጺ ኣብ ዝሓለፈ ዓመት ካብ ወርሒ ጥሪ ክሳብ ወርሒ ሰነ ካብ ጽላት ቱሪዝም ኣስታት 6.3 ቢልዮን ዶላር ኣታዊ ከም ዝረኸበት፣ ኣብ ሙሉእ ዓመት ድማ ኣስታት 14.9 ሚልዮን ወጻእተኛታት በጻሕቲ ከም ዝተቐበለት ጸብጻባት ካብታ ሃገር ይጠቕሱ። እታ ሃገር ኣብ 2028 ቁጽሪ በጻሕቲ ናብ 30 ስእሊ ፕሬዚደንት ታንዛንያ ሳሚያ ሱሉሁ ሓሰን ብምንዳድ ዝተኸሰሰ ታንዛንያዊ ስነጥበባዊ ብገበናት ሳይበር ገበነኛ ምዃኑ ምስ ተረጋገጸ፣ ን2 ዓመት ወይ 2000 ዶላር ክቕጻዕ ተፈሪድዎ። ሻድራው ቻውላ ነታ ፕሬዚደንት ብቓላት እናጸረፈ ስእላ ብምቅጻል ዘርኢ ኣዛራቢ ቪድዮ ቀሪጹ ብዝብል እዩ ኣብ ትሕቲ ቀይዲ ዝኣተወ። እቲ ወዲ 24 ዓመት ቀባኢ ነቲ ገበን ከም ዝፈጸሞ ብምእማን፣ ነቲ ዝወሰዶ ስጉምቲ ኣብ ቤት ፍርዲ ክከላኸለሉ ግን ኣይከኣለን። ኣብታ ሃገር ምእሳሩ ሕጋዊ ክትዕ ዘስዓበ ኮይኑ፣ ገለ ጠበቓታት ድማ ነቲ ስእሊ ብምቅጻሉ ዝኾነ ሕጊ ከም ዘይጠሓሰ እዮም ገሊጾም። ገለ ተጠቀምቲ ማሕበራዊ መራኸቢታት ንቻውላ ካብ ቤት ማእሰርቲ ንኽወጽእ ዘኽእሎ ገንዘብ ምትእኽኻብ ናይ ኢንተርኔት ወፍሪ ጀሚሮም ኣለዉ። ታንዛንያ ኣብ 2018 ኣንጻር ምዝርጋሕ ናይ ሓሶት ዜና ተሪር ሕጊ ዘውጽአት ኮይና፣ ነቐፍቲ ሓሳብ ብናጽነት ናይ ምግላጽ መሰል ዝገትእ ሕጊ ገይሮም እዮም ዝርእይዎ። ፖሊስ ታንዛንያ እቲ ቀባኢ ዝኾነ ቻውላ ብ30 ሰነ ኣብ ናይ ቲክቶክ ሕሳቡ ኣብ ዝለጠፎ ቪድዮ ኣንጻር እታ ፕሬዚደንት ብርቱዕ ቃላት ከም ዝተጠቀመ እዩ ሓቢሩ። ሓላፊ ፖሊስ እቲ ከባቢ ቤንጃሚን ኩዙካ ብሰሉስ ንጋዜጠኛታት ኣብ ዝሃቦ መግለጺ፣ ገበናት እቲ ስነጥበባዊ ናይታ ፕሬዚደንት ስእሊ ካብ ምንዳድ ጀሚሩ ኣጸያፊ ትሕዝቶታት ብኢንተርኔት ምዝርጋሕን ዘጠቓልል ምዃኑ ገሊጹ። እቲ ናይ ፖሊስ ሓላፊ ብተወሳኺ ንሃገራውያን መራሕትና ምጽራፍ ባህሊ ህዝቢ ታንዛንያ ኣይኮነን ኢሉ ክዛረብ እንከሎ፣ ገለ ጠበቓታት ግን ስእሊ ናይታ ፕሬዚደንት ንምቅጻል ከም ገበን ዘቑጽር ሕጊ ከም ዘየለ እዮም ዝከራኸሩ ዘለዉ። ቻውላ ነቲ ክሲ ንነብሱ ክከላኸል ዕድል ምስ ተዋህቦ ስቕ ከም ዝበለ ማዕከናት ዜና እታ ሃገር ሓቢረን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።